ኤምባሲ ናይ ጀርመን ኣብ ካምፓላ ንምንታይ ቆፀራታት ኣብ ሲስተም ክነእትዎም ከለና ዝኣብየና ዘሎ ፓስፖርት ተታሒዙ ዝብለና ዘሎ እቲ ፍታሕናቱ እንታይ እዩ ፍታሕናቱ እንታይ እዩ ብዛዕባኡ ዘውፅኦ መግለፂ ኤምባሲስ እንታይ ኣሎ ማለት እዩ ከም ትሪእዎ ዘለኹም ኣብዚ ቅድሚ ናይ ኣፖይንትመንት ሊስት ናይ ካምፓላ ኣሎ እዚ ሊስት እዚ ቅድሚ ሕጂ ቆፀራ ኣብኡ ተሰሪዑ እዩ ዝፀንሐካ ነይሩ እንድሕር ዘየለካ የለን መሊኡ ኣሎ ካልእ መዓልቲ ሸግበር ብለካ ኣብዚ ግዜ እዚ ግን ከምዚኣ ትሪእዋ ዘለኹም ኣብዚ ኣቅርብ ከብለልኩም እየ ተርሚን ቫርተ ሊስት ገይሮም ኣለዉ እዚኦም ከዓ ንመን እዮም ኒሽ ሱብሲድያር ሹትስበሪሽቲክትን ማለት እዩ እቲኦም ናይ ሁማኒቴር ዘይኮነ ፓራግራፍ 25 1 ስፋይድራይ ዘለኩም ማለት እዩ ናይ ሱብሲድያር ሹት ዘይኮነስ ፍሊሽሊንግ ስታቱስ ኣንኤርካን ዘለኩም እዚ ቆፀራ እዚ ብቫርተ ሊስት ገይሮም ካበለት 28 ወርሒ 7 ጀሚሩ ወርሒ 8 ጀሚሮም ማለት እዩ 28 ወርሒ 8 ጀሚሮም እዚ ኣሰራርሓ ቀይሮም ኣለዉ ንዓኹም እንታይ ማለት እዩ بملؤكم كابعلت 28 ورح 8 ቆፀራ ደይተዋሃብኩም ሰባት ኣብ ሲስተም ኣብ ሊስት ኣቲኹም ኣለኹም ኣብ ምጽባይ መኒ ቀዳማይ ክጽዋዕ መኒ መወዳእታ ክጽዋዕ ከም ዝተሰርዓኩም ዘኣተኹም ማለት እዩ ሕጂ ሽግር ተፈጢሩ ካምፓላ እቲ ሽግር እንታይ እዩ ኩላትኩም እቲኦም ኣብ ካምፓላ ሪጋ ትደልዩ ዝነበርኩም ንሰባት ሪጋ ሓዙንያልኩም ዶኩመንትኩም ሂብኩሞም ነርኩም በቃ እዛ ዕድል እዚኣ ምስ ተኸፈተት ማለት ምእንታን ንስኹም ባዕልኹም ቆፀራ ከይትሕዙ እቲ ጉዳይ ብመንገዶም ጥራይ ምእንታን ክውዳእ እንታይ ገይሮሞ ብሙሉእ እቲ ወረቓቐቲ ብሽምኩም እትዮሞ ብሽሞም እትዮሞ ሕጂ ንስኹም ከላ ባዕልኹም ቆፀራ ክትሕዙ ተደለኹም እንታይ ይብለኩም ሲስተም ተዓፅዩ ዘሎ ፓስፖርትኹም ኣትዩ ይብለኩም ሕጂ ንሶም ክሳብ ዘይደምሰስዎ ከዓ ንስኹም ክትኣትዩ ትኽእሉን ኢኹም ማለት እዩ ሕጂ ግን እቲ ኤምባሲ መራረታት ምስ በዝሐ ገለ ምስ በዝሐ እንታይ ገይሩ ፍታሕ ገይሩ ቅድሚኡ ግን ኣብዚኣ ሓደ ሰብ ኣሎ ኣብ ካምፓላ ምናልባት ኣብቲ ታእሽሙ እንድሕር ዳዕሪኢኹሞ ኣብዚኣ ክተንብባ ትኽእሉ ኢኹም ካበይ ከም ዝመፀት እቲ ፍሮምት ብዘላ 0801 ማጂክ ኢቫ ካብ ኣውስቨርቲገስ ኣምት ዲኢ ዝመፀት መልእኽቲ እያ ካብ ኣውስቨርቲገስ ኣምት ዝመፀት መልእኽቲ እንታይ ትብላላ እዚኣ ብሓንሳብ ንርኣያ ኣብ ፈርጋንገን ሃይት ኮንታክት ሱ ማይነ ፎሌግን ኣብ ሂንግ ብዛዕባ ሓደ ጉዳይ ምስ ኣብ ሂንግ ዝተባሃለት ሰበይቲ ኮንታክት ነይርኩም ብዛዕባ ዝሃብኩምና ሓበሬታ ያቀኒየልና እቲ ኣብ ካምፓላ ቦርቻፍ ተፈጢሩ ዘሎ ሽግር ከኣኒ ክንነግረኩም ይናብሉ ኣለዉ ኣብኡ እንታይ ጠቂሶም ኣለዉ እቲ ሰብኣይ መናሴ ዓንደፀን እዩ ዝበሃል እዚ ሰብኣይ እዚ ከም ተርጓሙ ኮይኑ ኣብ መንጎ ሰባት ኮሙኒኬሽን ዝገብር ከምዚ ኡበርዜትሰር ማለት እዩ ካልእ ድማኒ ኣብቲ ቦርቻፍት ዝኾነ ይኹን ነገር ብጀካ ምስትርጓም ስራሕ የብሉን ንቋንቋ ትግርኛ ዓረብ ገለ ዝኣመሰሉ ብቐሊሉ ዘይርከቡ ቋንቋታት ንዕኦም እዩ እቲ ከም ኣስተርጓም ኮይኑ ከገልግል ታእሽሙ ዝገብር ማለት እዩ ኣፍተር ሪሰፕሽን ሕጂ እንታይ ይገብሩ ኤርትራውያን ክመፁ ከለዉ ቆፀራ ደልና ገለ ድሕር ለሞ መሰብ ኣይደውሉሎም ይህብዎም ነይሮም ቶም ዋርዳታት ብምንታይ ኣገባቢ ኣይፈልጥኒ ሕማቕን ፅቡቕን ክዛረባ ኣይደልን እየ ኣብዚኣ ኢሜይል እዚኣ ግን ከምዛ ተንብባ ዘለኹም ተጠዋቢልኩም ዋላ ቀሲ ጌርኩም ረኣይዋ እንታይ ዝብል ዘሎ ድሕሪ ሕጂ እዚ ሰብ እዚ ኣብቲ ኤምባሲ ሽሙ ንሰብ ከም ዘይወሃብ ተደልዩ ሰብ ብደገ ክረኽቦ ከም ዘለዎ ገይሮም ኣቕሪቦም ኣለዎ ማለት እዩ ካልእ ምስኡ ዝተተሓሓዘ መረረታት ኣሎ ከምዚ ሕጂ ንሰምዖ ዘለና ኣልማማ ናይ ደቂ ሰባት ዶኩመንትስ ሒዝካ ነቲኦም ሰባት ብጉዳዮም ባዕሎም ክካታተሉ ከም ዘይክእሉ ምግባር ከምኡ እውን ናይ ብዙሓት ሰባት ቅድሚ ሕጂ ወረቐተን ዝኣተወ ክሳብ ሕጂ መልሲ ዘይተዋህቦ ባዕለን ወረቐተን ዘእተዋ ብውሽጢ ብዙሕ ነገራት ፀኒሑ ማለት እዩ ሕጂ ካልአይቲ ስራሕ ትስራሓላ ካብ ኮረፕሲዮን ፕሪቨንሲዮን ናይ ኣውስቨርቲገስ ኣምት ኣብ ኑርንቤርግ ማለት እዩ ብ19 ኤርትራውያን ዘቀረበ ጥርዓን ኣብ ጀርመን ዝኣተዋ ጉዳይን ወዲኤን ማለት እዩ እንደገና ከምኡ ድማ ብሕጂ ዝኸዳ ዘለዋ ኣሰውተን ብኡ ዝገበሩ 19 ሰባት ጥርዓን ተሓጋጊዝና ንገብሮ ዘለና እቲ ሰብኣይ ካብቲ ኤምባሲ ክእለ ከም ዘለዎ ማለት እዩ እቲ ሰብኣይ ጠቕላላ ካብቲ ኤምባሲ ክእለ ከም ዘለዎ ብመንገዱ ዝመፁ ሰባት ከዓ ኩሎም ካብቲ ኤምባሲ ክእለዮ ከም ዘለዎ እንደገና ከዓኒ እቲ ኣገባብ ኣቀራርባ ናይ ጥርናፈ ስድራ ቤት ዲጂታል ኮይኑ እቲኦም ኤርትራውያን ባዕሎም ኦንላይን ኣትዮም ከምዚ ሕጂ ገይሮሞ ዘለዉ ናይ ቆፀራ ባዕሎም ኣትዮም ቆፅብቲ ኦንላይን ፎርምናቶም መሊኦም ኣንትራጎም ባዕሎም ክገብሩ እዚ ኣብ ኣፍሪቃ ኮንካ ዝግበር ዘሎ ምትሕግጋዛት መንነቶም ዘይተፈለጡ ቤት ፅሕፈት ዘይብሎም ሰባት ጠጠው ንኽብል ማለት እዩ እዚ ከዓነ ኣዝዩ ዓብ ስጉምቲ እዩ ንዓመታት ዝሰርሐናሉ እዩ ዳርጋ ናብ ምቕባል ገፁ ይኸይድ ስለ ዘሎ ሕጂ እቲኣ ካባኹም ንደልያ እንታይ እያ ማለት እዩ መጀመርያ ኣብዚ ዝግበር ዘሎ ጎስጓሳት ዲጂታላዊ ዝኾነ ኣገባብ ተጠቂምካ ጉዳይ ካብ ባዕልኻ ናይ ምስላጥ ኣብኡ ክትሳተፉ ማለት እዩ ብፍላይ ጥርናፈ ስድራ ቤት ኢትዮጵያን ኡጋንዳን እንደገና ከዓኒ ናይዚ ሕጂ ተዛሪባትና ዘላ ርእስቲ እዞም ንስኹም ኦንላይን ቆፀራ ባዕልኹም ክትሕዙ እንዳኽኣልኩም እንከለኹም
شمكم اب ليست اتي وي قطر باسبورت ناي سبيتكم اب ليست اتي مسرح دخلكم زلو اذا خاني انتي كتغبركم تخلو مالتي كافتي اتيكم زلوكم وطر موصا قدامي تفتح قلعوت اندحر حالكم بشم سبيتكم دحر اتيكم بتناي باسبورت ناي سبيتكم دحر ابيكم بباسبورت ناي ولادكم كتفتنوا مبزحتو غزي حجي حنت قصرا نسدرا بيت مولي اذا تحزلو طرا افت تحت خندي سبات كم زلو خا نغير تبحال كندي سبات كم زلو خا تنغرنا ابنت ابزا اتيخا ናብ ቆፀራ ወሰድን ምስ በልከያ ኣብቲ ታሕቲ ኣብ መወዳእታ ናይ ክንደይ ሰብ ትበሃል ማለት በዙ ኸር አንሳል ዝብል ኣሎ ከም ትሪእዎ ዘለኹም በዙ ኸር አንሳል ሓደ ሰብ ይኸደሊ ወላ ክልተ ሰብ ክሳብ 6 ካብኡ ላዕሊ ድሕር ኮይኑ ከዓ ማለት እዩ ኦኬ ሕጂ እቲ ብሰበይትኻን ብወድኻን ድሕር ተታሒዙ ወይ ከዓ ውላድ ዘይብልካ ሰበይትኻ ጥራይ ድሕር ኮይና ብሰበይትኻን ድሕር ተታሒዙ ከንታይ ትገብር እዚኣ ኢሜይል ኣፍታ ኮመንት ክጎድፈልኩም እየ ኣፍታ ኮመንት ኣትይኹም ኢሜይል ኣላትኩም ናይቲ ኣብ ጀርመን ዘሎ ሰብ ናይቲ በዓል ቤትኪ ወይ ናትካ ናይ በዓልኻ እንድሕር በዓልኻ ትገብሮ ሃሊኻ ከምኡ ድማ ናይ ሰበይትኻን ናይ ደቅኻን ብፒዲኤፍ ዳታ ስካን ዝኾነ ዶኩመንት ጌርካ ኢሜይል ትፅሕፍ ናፍታ ኢሜይል ክሰደልኩም እየ ከምዚኣ ኢልና ቆፃራ ክንሕዝ ዘሊና ቅድሚ ሕጂ ሓዙልና ኢልና ዶኩመንትና ዝሃብናዮም ሰባት ስለ ዝነበሩ ኣብ ሲስተም ኢትዮሞን ኮይኖም ከምዚ ኢሉ ንዓና ይኣብየና ኣሎ ታደብዳባኻ ክሪአኩም እየ باغيركم صحفكم شمكم قلمالتا تستخدمكم مستن بي دي اف داتا اتاشمنت غيركم كاب سيستم يدمسسلنا بعلنا ورقتنا خنقتو دلينا يلكم افتنا فارتا ليس بعلنا خنقتو دلينا لكم ورقه تصحفوا مالتي ايميل ناتكم كابينيتي ايميل كتاتو دليكم كم زلكم كاني تا ايميل ناتكم كتصحفوا تا دبدابا كاني كم زلاتا صحيفه ابتنا كومنت خباب قدفاي ولا بملكو تصحفوا اندحراي اب بوست خوردا الفت كومنت صقملن كفيتكم تريوا كم تغبروا ايميل صحيكم او وشت خلطه معلتي 3 معلته اب مسرح معلتات اتي ناي تاشمو كونتات اتي ناي قصرا كونتات نعاكم كفتي يخون مالتيو بولقكم كان قصرا تحزو بولقكم كان تغبروا قصرا تحزو مالتي قصراكم ابسط حزل وان كاني بزي سكفتا تفلطوم سبات غيركم ليكم سلازنتاي مالتيو بتفلطو سب غيركم بقربا ترخبوا تقولوا وي كان اوفيس زلو بيت صحفت دلو اب سرح زنطف سب طبقا دي خون فراو كريست ميلر اب كولنا لاتكم ميغراند دلكم ازيوم عبيت طبقات مالتي ب 250 كساب شحن 500 دولار بتصفى سرحكم كسرح لكم يقول يوم بكامبالا خاني ابي كيمول كانسانغا ناتنا بيت صحفت الله مالتيو እንደገና ከአኒ አብ ናይሮቢ ክሊማኒ ሞል አብቲ ውሽጢ ክሊማኒ ሞል ሳልሳይ ደርቢ ባካላይ ደርቢ ቤት ጽሕፈት አሎ ሰላም ኢሚግሬሽን አሲስታንስ ወይ ከአን አትላስ ኢሚግሬሽን አሲስታንስ አብ ዩሴፍ ሞል ካሳንጋ እዚ ቤት ጽሕፈት ፍሉጥ ዝኾነ ስራሕ ማለት እዩ ኣብ ሰዓት እዚ ቪዲዮ ሪከርድ ክገብረልኩም ከለኹ ኣብ ትሪእዎ ዘለኹም ናይ ጀርመን ኢንስቲትዩት ቤት ጽሕፈት አይንስ ናይ ዩኤስዲ ናይ ኦስትራይሽ ኮይኑ ሪከርድ ገብሮ ዘለኹ ኣብ ናይሮቢ ለና ፈተና ኣለዋኒ ተማሃሮ ማለት እዩ ከምኡ ድማኒ ከምዚ ንሪኦ ዘለና ኣብ ታርጋና ማኪና ተሪኹም ነው ዩጋንዳ ማኪና አዚያ ኦኬ በዘላ መካይን ኩለን ናይ ኬንያን ስለዚህ ኣብ ኬንያ ለና ማለት እዩ እቲ ፈታኒ ኣብ ኮተ ኢንስቲትዩት ኬንያ ዩ ዝካየድ ዘሎ ማለት እዩ ኦኬ ሕጂ እንታይ ማለት እዩ ኣብ ሰዓት እዚ እቲ ተፈጢሩ ዘሎ ቅልውላው ናይ ቆፀራ ብፍላይ እቲ ግዜታት ዝወስዶ ነዞም ቆፀራኩም ዘይተዋሃብኩም ዘለኹም ኣብ ሰዓት እዚ ካብ 3 ወርሒ كساب شوعته ويون تشعته أوارح يخوسد سلازي شوعته ورحي تشعته ورحي كم متصباي بيستفعل عليه من قدي تقط أرا أبحثير وان كدمسس كم زلوا تجيرو قط أراهم بعلوهم حسكم معاش قط أراهم زموت أكون تفلتو نبوز حد سبات دويلهم كأني قط أراهم تتحيزلو قط أراهم تتحيزلو ندابولو ينوغري أم زلوا تمنا نحل حلكم تفارطوا إن نحل حلكم كم معين تليفون تدويلكم خوني ናይ 253 ሰብ ቆፀራ ብሓንሳብ ኤምባሲ ክገብሩ ኣይክእልን እቶም ኢንተርቪው ዝገበርኩም ትፈልጡ ኢኹም ካብ 2 ክሳብ 6 ሰዓት ዝወስድ ኢንተርቪው ማለት እዩ ስለዚ ኣብ 2 ሻልተር ዘሎ ኣብ ካምፓላ 2 ሻልተር ኣለዋ 2 ፊኒስትራ ወይ ከዓ 2 ቪዛ ዝሰርሑ ማለት ኣብ መዓልቲ ሰሪሖም ተባሂሉ 2 ቪዛ ጥራዮም ክሰርሑ ድኽእሉ እሱ ከዓ ኣብ ሰሙን 2 መዓልቲ ናይ ህዝባዊ ኣገልግሎት ናይ ኮንሱላርሽ ዲንስላይስቱንግ እዩ እቲ 3 መዓልቲ ከዓ ናይ ቪዛ ዝተፈላለዩ ዓይነት ቪዛ እዩ ዘሎ ስለዚ እንተሰርሑ ኣብ ሰሙን ካብ 4 ንላዕሊ ክሰርሑ ኣይክእሉን እዮም ማለት እዩ እዚ ኸማኒ እንተገይሮሞ ኢና ንብል ዘለና ስለዚ ሕጂ እንታይ ኢና ንዛረብ ዘለና ኣብ ሰዓት እዚ እቲ ቆፀራ ተዋሂቡኩም ዝበሃል ዘሎ ሓሶትኩም ዝኾነ ክትድምስስዎ ከም ትኽእሉ ንኽድምስስዎ ዘድልየኩም ኣገባብ ከዓ ከም ዝተጠቐሰ ይፅኒኩም ሰማዕኩም የቐኒየለይ ዝኾነ ሕቶ ኣብ ታሕቲ የራኽበና ኮመንት ግደፍለይ ማለት እዩ ቴንክ ዩ ቻው ቻው